ሓንቲ ወይ ሓንቲ ቪድዮ ርኢ ነይረሲ ብጣዕሚ ኢንስፓየር ስለ ዝገበረትኒ ንዓኹም ከካፍለኩም እየ መፅእ። ምናልባት ኣብ ሶሻል ሚድያ ርኢኹማ ትኮኑ ትኽእሉ ኢኹም። እቲ ወዲ ተዘይተጋጌ ስፓኒሽ እዩ፣ ናይ ቦክስ ተጋጣማይ እዩ። ኣብቲ ዝዛረበሉ ዝነበረ እዋን ከምዚ ዝብል ነይሩ። ቃል ብቓል ኣብ እንግሊሽ ክዛረብ ከሎ እንታይ ኢሉ መሲልኩም? "Maybe not today, maybe not tomorrow, maybe not after a month, but one thing is true, I will be a champion one day, I promise." ክዛረብ ከሎ ጽቡቅ ገይረ ይሪኦ ነይረ። "I will be a champion" ክብል ከሎ ርግጸኛ ኮይኑ ይዛረብ ነይሩ። ድሓር ድሕሪ 4 ዓመት ዝገርም ነገር ቻምፒዮን ኮይኑ። ኣብ ህይወትና ብዙሕ ነገራት ከጋጥመና ይኽእል እዩ። ኣብ ህይወትኩም ውድቀት ከጋጥም ይኽእል፣ ፈተናታት ከጋጥም ይኽእል፣ ከበድቲ ሽግራት ከጋጥም ይኽእል። ኣብ ስራሕኹም፣ ኣብ ቢዝነስኩም፣ ኣብ ዝተፈላለየ ህይወትኩም ብዙሕ ሽግራትን ብዙሕ ጸገማት፣ ከበድቲ ፈተናታት ሽዑ ኣብቲ እዋን ትኾንኩም ክትሓስብዎ ከለኹም ምናልባት እውን ክትሰግርዎ ዘይትኽእሉ፣ ካብኡ ክትወፁ ዘይትኽእሉ፣ ክሓልፍ ዘይክእል ከቢድ ኮይኑ ክረኣየኩም ይኽእል እዩ። ግን ሓደ ነገር ክነግረኩም፣ ኣነ ኣብ ህይወተይ ብዙሕ ሽግራት ኣጋጢሙ ይፈልጥ እዩ። ምናልባት ሓደ ግዜ ብዛዕባኡ ጽቡቕ ገይረ ኣስፍሕ ኣቢለ ክነግረኩም እዩ። ኣብ ቢዝነሰይ ብዙሕ ሽግራትን ብዙሕ ቻለንጅን ብዙሕ ፈተናታት ኣጋጢሙ ይፈልጥ እዩ። ግን ካብ ዝተምሃርክዎ ወይ ከዓ ሓደ ነገር ኣሎ፣ ኣብዚ ሓደ ሓቂ ኣሎ። ዝኾነ ሽግር የጋጥምካ፣ ነቲ ሽግር እቲ፣ በቲ ሽግር እቲ ከይወደቕካ፣ ተስፋ ከይቆረጽካ ክሳብ ዝቐጸልካ ሓደ መዓልቲ ከም ትዕወት ዘየጠራጥር እዩ። ብዙሓት ሰባት ኣብ ህይወቶም ብዙሕ ነገራት የጋጥሞም፣ ብዙሕ ሽግራት የጋጥሞም። ንእሽተይ ጸገም ከጋጥሞም ከሎ ገሊኦም ቀልጢፎም ተስፋ ይቆርጹ። ገሊኦም ንዓ ክሓልፍዋ ፍትኑ፣ ካብኣ ክብድ ትብል ንእሽተይ ነገር ከተጋጥሞም ከላ ተስፋ ቆሪጹ የቋርጹ። ተስፋ እንድሕር ቆሪጽካ ወዲእኻ ኣለኻ፣ ድሕሪ ህይወት የብልካን። ድሕሪኡ ዝቕየር ወይ ከዓ ዝመጽእ ለውጢ የለን። ግን ተስፋ ክሳብ ዘይቆረጽካ፣ ክኸውን ኢልካ ኣሚንካ ክሳብ ንቕድሚት ዝሰጎምካ፣ እመኑኒ፣ ግዜ ይወስድ ይኸውን፣ ኣዋርሕ፣ ዓመታት ይወስድ ይኽእል ይኸውን፣ ግን ሓደ መዓልቲ ነቲ ትደልይዎ ከም ትበጽሖ ርግጸኛ እየ። ዋትኤቨር፣ ኣብ ህይወትኩም ክኸውን ይኽእል፣ ኣብ ስራሕኩም ክኸውን ይኽእል፣ ኣብ ቢዝነስኩም ክኸውን ይኽእል፣ ክሳብ ተስፋ ከይቆረጽኩም ንቕድሚት ዝሰጎምኩም ሓደ መዓልቲ ከም ትዕወቱ ርግጸኛ እየ።